ብዛዕባ ዓውታ ዘይቅየር ድምፂ ዓወትን ፍሹል ዓውታ ውድቀትን ገለ ክብል። መጀመርያ ዘይቅየር ዓውታ ድምፂ ዓወት ክብል ከለኹ እንታይ ማለት እየ? ድምፂ ዓወት ንውሽጢ እዩ ዝዛሪ፣ ግብሪ ድማ የድምፅ። ኤርትራና ኣብ ነብሲ ወከፍ ወለዶ ካብ ዝወለደቶም ጸለውቲ ሃገራውያን ጥቕሚ ንህርፋን ይኹን ንፍለጡንን ወደኽደኽን ኣሳስያ ኣይትፈልጥን እያ። እዞም ትሪኦም ዘለኻ ወኻሩ ብጀካ ናይ ሓሶት ፍልስፍና ካልእ ዘይፈልጡ፣ ከም በዓል ሄኖክ ብጫ ወይቦን ሃገርን ሃገራውነትን ፈላልዮም ክርድኡን ከረድኡን ዘይክእሉ፣ ይትረፍ ምስ ታሪኾምን ህዝቦምን ምስ ደቂ ገዛውቶም እውን ከም መንእሰያት ተጻዊቶም ዘይዓበዩ ዕጹዋት ኮራኩር ኣኽላባት ግዜኻን ዕድሜኻን ከየባኹኑልካ ካብ ክብርቲ ሃገርካን ስድራኻን ከይፈላልዩኻ ተጠንቀቕ መንእሰይ። ናይ ሰብኣይ ባህሪ ዘይብሉ ጓልጓሎ ኣብ ገጀረት ዝዓበየሉ ገዛውቲ መጻውቲ ዓርኪ ዘይነበሮ ፈራህ ጃጃዊ በኻይ ምንባሩ ከየብርሀ ዝሃደመ ኣብነታዊ ኸዳዕ ኢሎም እዮም ዝገልጽዎ። ንፋለጥ እኳ ኢና ካልድ ዓንጀበ። ከምቶም ሃገሮምን ክብረቶምን ፈሊጦም ክብሮም ሓልዮም ዘለዉ ስድራኻ ዘይትኸውን። ክልቲኡ ህዝብታት ኩናት፣ ሞት፣ ስደት ጸሊእዎ ዒፍ ኢልዎ ናብ ሰላም እዩ ዝስጉም ዘሎ። ትማል ጨካን ስርዓት ኢትዮጵያ ንህዝበይ ሰጒግዎ እንዳበለ የልቅስ ነይሩ። ሕጂ ኸኣ ቀንዲ ኣዋፋሪ ናይ ምስጓግን ንጹሃት ምብስባስን ኮይኑ ንነብሱ ክሪኣ ከሎስ ከምዚ ኩሉ ሰብ ፈንፊንዎ ዘሎ ነዛ ነብሱ ይፍንፍና ዶ ኾን ይኸውን? ንዓሻስ ጠስሚ ቅድሒ ትበልዋ ማይ መሲልዋ ከይትውድኦ ይብሉ ኣቦታት። ኤርትራዊ መንእሰይ ካብዞም በላዕቲ ክልተ ስጋ ተጠንቀቕ።